ገሬ፣ واحد، اثنين، ثلاثة። በቃ ቤት ሃይላይ። ሓፂርክ እየ ባ፣ የፍቅረክ እየ ባ፣ ብዘይ ብኣኺ ዶ ታይ ባ፣ ኣይትብልዕለይ ባ፣ ኣይትስተየለይ ባ፣ ኸይድ ትብለኒ፣ ከይድ ትኸዲ፣ ኸይድ ትብለኒ። ከይትብለኒ እያ። ከይበልናየን እኳ ክንደይ መዘዝ ሒዘን መፅየን እኒዋ፣ ጓልነይ መዓረይ። እ? ደሓን ንሱሳ፣ ድሕሪ 2 ዓመት ቋንቋ ኮይኑ ክመፀካ፣ እዚ ከደናግፀካ እየ ቤት ሃይላይ ባ። በቃ፣ ይኸደ ኣለኹ እየ ቤት ሃይላይ። ጥራይ ኸይድ፣ ናበይ ትኸዲ ኣለኺ? ተረድእኒ። በቃ፣ ምርር ኢሉኒ ቤት ሃይላይ። ስደት እኸድ ኣለኹ። ኬንያ ክኸድ። ዋ፣ ዋ። ስጋኻ ወይለ። ኬንያ? ዋ፣ ለተ ማርያም ዓርከይ ምጽእ ኢላ፣ ንዕናይ ስደት ቤት ሃይላይ። ኣብዚ ሕልፈት ሕልፈት ኣይሓልፈልክን ኢላ። በሊ ክትፈልጢ፣ ናተይ ሕማም ሰብኣይክን መሰልቶምን እዮም ክትፈልጢ። ዋይ ሰበብ፣ ሰብኣየይ ደኣ እንታይ እንዳበለ እዩ ዝሕመኩም? ኣንቲ ጸጋ ግደፍኒ እንዶ፣ ኣይትጓጻጉጽኒ እስከ፣ ኣይትጓጻጉጽኒ፣ ሕማመይ ኣኽእልኒ እብለኪ ኣለኹ። በሉ ባዕሉ ፈውሱ ለኣኸልኩም፣ ኣነስ ከይደ። ዋዕ፣ ፈውሰይ ደኣ ኣብ ኢደይ እንዲ ደሎ ኣንቲ ጸጋ፣ ከተንፍስ ደሞ። ኣተንፍሱ፣ ተዓቂብኩም ዶ ደኣ ክትሞቱ ደሊኹም? ኣተንፍሱ፣ በልዎ ደርግሕዎ። ሓስበል። እኮ፣ ንዒ፣ ንዒ በሊ። እዛ ዘረባ ግን ኣብ ክልቴና ጸጋ ሓፍተይ። ኣብ ክልቴና ጸገም የብልኩምን። ሓዝ በሊ ከተዕርፊ፣ ሓዝ በሊ። ሰብኣይኪ ኣብ ልዕሌኺ ውሽማ ሒዙ። ለከ ዶ ይሰምዖ ዶ ይብላይ? ሰብኣይሲ ኣብ ልዕለይ ውሽማ ገይሩ? ቀስ ብቐስ ክራጎደልኪ ኢለ እየ እምበረ፣ ካብ ሰለስተ ኣንስቲ ሰለስተ ወሊዱ ኣሎ። ውይ። ስማዕ እስኪ፣ እንታይ እዩ መምጺኻ? ሚት ኤንድ ቦንድ ዶ ኣይኮንናን ንሕና? ቦ ጥራይ፣ ቦ ሒዝና ጠጠው። ዓጽመ ስጋ ዶ ኣይኮንናን? እወ፣ ዓጽመ ስጋ፣ ዓጽመ ስጋ ደኣ እሞ ምስዚ ዕላል እንታይ ኣምጽኦ? እወ፣ ትኽክል ኣለኻ። እሞ ዝኾነ ሚት ከኣኒ እንድሕር ኣብ ግራውንድ ተተሰጢሑ ክትስእ ከሎ ላዝም እዩ ሶይል ድማላእ። ኣይሓዝኩኻን ወዲ ሓወይ፣ ንረዳዳእ ዶ? ስጋ ተወዲቑ ሓመድ ሒዙ ትስእ። እሞ ስጋን ሓመድን ምስዚ ዕላል እንታይ ኣተሓሓዞ? ኣዝማድ ዶ ኣይኮንናን ያ ጀምዓ? ንሕናስ ኣዝማድ ኢና፣ እስኻ ዘመድና ኢኻ። ቋንቋኻ ግን ኣይዘመድናን ይብለካ ኣሎ። እወ። እሞ ማስ ክንበታትኾ ማለት ተሓኪያ እንድሕር ተኺልና ጓላ ናብኡ ክንኣቱ ተኾንና ዋድሕ ማለት ጓል ሰብ ፈጊኤ እየ መፂአ ዘሎ። ኣሃ! ሰብ ፈጊእኻ እምበኣር መዕቆቢ ደሊኻ ኢኻ ናብዚ መፂእ። ኣነ ድገርመኒ ገለ ሰባት ትጽሕፉ ይጽሕፉ ግደፉ እንዳበልካዮም ንሕና ዘይንደልዮ ይጽሕፉ ብሎክ ምስ በልናዮም ከዓ ሽዑ ሰባት ልኢኾም ኖኖ ብሎክ ኢልካና እሞ ፍትሓና ድብሉ ሰባት ኣለዉ። ስለዚ ብሎክ ከይትበሃል ተደሊኻ ክስታይ ክትከውን ኣለካ። ኣብዚ ሰብ ዘይደልዮን ኣነ ዘይደልዮን ከይትጽሕፍ። ስፔሻሊ እዚ ናይ ካልእ ዘረባታት እንዳምጻኻ ናይ ሻንኬሎን ፋርኔሎን ዝኾነ ዘረባታት ክመጽእ የብሉን ማለት እዩ። ስለዚ ተራዳዲና መስለኒ። እስከ ተራዳዲና ከም ዘለና ላይክ ብምግባር ስምምዕና ክንገልጽ ክንክእል ኣለና። እወ ኣነ ተሰማሚዐ ጽቡቕ ዝብል ላይክ ይግበር ሕጂ። ላይክ፣ ላይክ። እዋ፣ እሞ ኣይተሰማማዕኩምን ማለት እዩ። ላይክ ዝገብር ሰብ የለን። እዋይ ነዚ ላይክ ከዓ በቂቕኩሞ። ደሓን በሉ እስከ። ኣነ እኳ ነዚ ዘሎ ግዜይን ካልእ እንደይበቀቅኩስ ላይክ በቂቕኩም ደሓን። ደሓን ወላ ሓደ ኣይንብለኩም ኢና። ለጋሳት ኣይኮንኩም ብተፈጥሮኹም። ልግሲ ዘይምህላው እዩ እዚ ሕጂ። ብዝኾነ ሸር ግበርዎ ናብ መደበይ ክኣቱ እያ ጀምዓት ልኸይር። መን ኢኻ ንስኻ? ክንደይናይ ብሱሩ ትደፍር ኢኻ ንስኻ ኣታ? እ? ኧረ ኣያ፣ እንታይ እሞ ክገብር? ናይ ፍቕሪ ጉዳይ እኮ እዩ ኮይኑኒ እምበር። እኮ እሞ ናይ ፍቕሪ ጉዳይ ተኾይኑማ ተኾንካ ትኾርዐላ ኣለኻ። ዋ፣ ለይትስዕማይ ዶ? ኣታ ሕፉቕፉቕ ለይተብላ፣ ሕፉቕፉቕ ለይተብላ። ኣታ ኣያ፣ ተሰኪፈኩም እኮ እየ። ዋይ፣ ውፅእ ትብለና? ውፅእ ለይትብለና? የገዛ ኸዲ ታዳን ኢለ ወደ። ብጣዕሚ ብዙሕ ክትስከፈኒ፣ የቦኻ ኢሊ። ውፅእ ትብለና፣ ውፅእታ። ዋ፣ ፍቕሪ እኮ እዩ። ዋ፣ ኣይ፣ እዚ ፍቕሪ ሓያል። ወይ፣ እዚ ፍቕሪ ሓያል። ኣታ ክንደይ ለይሕለፍና እኮ ይመስለኩም ይኾን፣ ኣታ። ሄሎ። ሄሎ፣ መን ክብል? ሓርኽ ምንስ ጨካን ትመስለኒ ነበርካ። ኣስኣዶኒ። ሕጂ ከ እንታይ ደሊኺ ደዊልኪ? ብሰንክኻ ሓይመ ይቐኒ። ናተይ ሕማም ከይረኣየካ? ሓሳብ ኢኻ፣ ጨካን ኣረሜን። እወ፣ እየ። ደስ ኢልኪ ዶ? ፍቕሪ ዝበሃል ኣይትፈልጥን ኢኻ። እወ፣ ይፈልጥን እየ። ካልእ? ስለምንታይ ትብድለኒ ኣዶኒ? ከም ዘፍቅረካ ስለ ዝፈለጥካ ድዩ? ሶሪ፣ ስራሕ እዩ ዘሎ። ሰላም ሰላም ክቡራት ኣሕዋተይ፣ እንታይ ረብለኩም ድልየ? እዚ ንሕና ዘለናዮ ዘመንሲ ዘመነ ዝእመን ኣይኮነን። መርመራ ጥራሕ ዘይኮነ ምፍታሽ እውን ኣገዳሲ እዩ። መርመራ ሕማም ከይፍጠር፣ ምፍታሽካ ምድንጋር ከይፍጠር ማለት እዩ። ስለዚ ኩላትኩም ሓበሻ ወዳት ቅድሚ ኩሉ ነገር ብምውሳንኩም ፈትሽወን፣ ተፈታተሹ ነንባዕልኹም ሰሚዕኩም ዝኾነ ነገር ከይትውስኑ፣ ድሓር ምድንጋር ከይፍጠር። ስለዚ፣ ከምዚ ትሪእዎ ጓል ኣንስተይቲ ናብ ዶክተር ከይዳ 22,000 ዶላር ከፊለን ናይ ወዲ ወዲ ሒዛ ኣለዋ። ስለዚ ምንድን ነገር ከይፍጠር፣ ያላ ፈትሽወን፣ ነንባዕልኩም ተመራመሩ፣ ተፈታተሹ። ፒር ቤት። ሄሎ። ሄሎ፣ ወዲ ሹቐይ። መን? ተኒኒ፣ ተኒኒ። መን ተኒኒ? ተኒኒ ዓርኪ ባጤ እንጋ። መን ባጤ እንጋ? ቴኖ፣ ቴኖ ዓርኪ ባጤ ይብለካ። መን እዩ ባጦ? ወዲ ሹቕ ዶ ኣይኮንካ? ተጋጊኻ ኣለኻ፣ ልዕል ኢልካ ደውል። እ? ክልተ ቁጽሪ ወስኸላ። ኣቤት? ጊስ። ኣታ እዚ ግዜ ይቕየረና ኣሎ። ቅድምሲ ምስ ዝኾነት ጓል ተደዋዊልካ ቪድዮ ገጽ ክርእየኪ እንተኢልካያ ትዓጽወካ። ትሓፍር፣ ቆልዓ ጻዕጻዕ ትብል። ሎሚ ኸ ኣይኮነን ገጻ ኣብ ቲክቶክ ጡባ፣ መዓኮራ፣ ኩስትምኣ ኩሉ ብናጻ። ማለት ሰማዕትና ክሕጎሱ ንስኻ እውን ክትድሰት ንመዓልቲ ክንደይ ግዜ ትሸይን? 1200። ክንደይ ግዜ ኸ ተንባሁቕ? 700። ዋው፣ ኣዝዩ ፍሉይ ተውህቦ እዩ። ይመልኣልካ። ኣሜን። ስራሕካ እንታይ እዩ ክቡር ካራክተር? ስርቂ። ኣብ ትርፊ ግዜኻ ኸ እንታይ ትሰርሕ? መዓር ጠስሚ። ካልእ ኣብ ትርፊ ግዜኻ ትገብሮ? ልክዕ ከም ርእሱ ዝተሃርመ ድሙ ኣብ ካንሸሎ እንዳሞይ ዕንይነይ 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 ክብል ውዕል። ሶሪ ክቡር ካራክተር፣ ኣብ መስመር ሰብ ኣለና መስለኒ። ሄሎ? ሄሎ? ኦ፣ ካራክተር ትካቦ፣ ትካቦ፣ ትካቦ። በል፣ ሰምዓካ ኣሎ ወዲ ሹቕ፣ ክትሓቶ ትኽእል ኢኻ። ብሰበይተይ ተናዒቐ፣ ውሽጠይ ሪኣ ኸኣ ደንዲናትኒ። ሕራይ ክቡር ካራክተርና፣ ብሰበይተይ ተናዒቐ እንታይ ተማኽረኒ ይብለካ ኣሎ። ካሶቴ። ካልእ ኸ? ሕልኮት። ካልእ ኸ? ደናጉላ። ኦኬ፣ ሕቶኻ መሊስልካ ክኸውን ተስፋ ንገብር። ደሓን ዲኺ? ተመን፣ ተመን ረኺስዋ። እሞ ደሓን ድያ? ደሓን እያ። ቀደም ረድኤት ጌርናላ ኣለና። ሕረ፣ ሕረ። ኣቤት፣ ኣቤት፣ ተመን፣ ተመን፣ ተመን ዶ ሰሚዐ? እወ፣ እዛ ሓፍትና እያ። ተመን ነኺስዋ? እወ። ኣበይ ረኺብዋ? ዕንጨይቲ ወፊርና እንዳመጻእናሲ፣ ካብቲ በረኻ ዓቢ ዕንጨይቲ ተሰኪማ ትመጽእ እያ ነይራ። ሕጂ እቲ ተመን ካብታ ውሽጢ ዕንጨይቲ እዩ ነይሩ። ሕጂ ረዚን ድቃስ ግዲ ወሲድዎ ነይሩ መሰለንሲ፣ እዚ ኩሉ በረኻ እንዳመጻእናሲ ፈጺሙ ከይተረድኦስ ክሳብ ቦታና ኣቲና። ሽዑ ንሳ ምጽእ ኢላ ካብቲ ክሳዳ ነቲ ዕንጨይቲ ድርብይ ምስ ኣበለቶስ፣ እቲ ተመን ከኣ ሰንቢዱ ይመስለኒሲ፣ ሓፍ ኢሉሲ፣ ቅጭ። ኣቢልዋ ማለት ድዩ? እወ፣ ካብቲ በረኻ ምስ መጸት። ግደፊ ከይትምለሲ፣ ሰሚዐዮ እየ ኩሉ። እሞ በላዒኣ ተሰኪማ መጺኣ ማለት ድዩ ካብ በረኻ? ግርም እዩ ዝብለካ፣ ዋላ ንሕና ግሪምና ብላዕ ሒዘን መጻ ንህመት ኮይ። እውይ፣ ዓቢ ዲኸ ነይሩ ንእሽተይ? ደሓን እዩ፣ 2 ሜትሮን ፈረቓን ግልብ ኢሉ ኸውን እዩ። ዋ፣ 2 ሜትሮን ፈረቓን ደኣ እሞ ሃክቲ ክትጻወተሉ ትኽእል ማለት እኮ እዩ። እሱ ነኺስዋስ ከምዚ ኢላ ትኸይድ ኣላ? ኣረጋግጻ ጻጸ ከይከውን። ዋ፣ ኣታ ሓወይ፣ ባዕልና ርኢናዮ እንዲና ንብለካ ዘለና። እሞ ሕጂ ደኣ ተመን ኣበይ ኣሎ? ነብሳ ዓጊፋ፣ ነብሳ ዓጊፋ ትሪኦ ኣለኻ? ኩልኻ ቋንቋ ትግርኛ ዝዛረብ ሓደ ከይንቀሳቐስ፣ እዛ በትሪ ንዓኻ ጠጠው በል። ቅድሚ ሰለስተ መዓልቲ ክልተ መዓልቲ ኣይዝክሮን እየ፣ ምስ ትምህርቲ ስለ ዝጠዓመኒ ስእሊ ጥራይ ፖስት ገይረልኩም ነይረ። ቋንቋ ትግርኛ ኣብ ጎጉል ተመዝጊቡ ማለት እዩ። ሓሲኻ ኢኻ ኣብ ጎጉል ስኢናዮ የለን ኢልኩምኒ። ሓቅኹም ኢኹም ኣሕዋት፣ ኣብ ጎጉል የለን። እንዳ ጎጉል ሓስዮም ይሕስዮምና፣ ኣሕና ኸኣ ንዓኹም ሓሲናልኩም። ቋንቋ ትግርኛ ንሃ ድሕሪ 30 ዓመት ዋላ 40 ዓመት ክመጽእ ይኸውን፣ ክምዝገብ ይኸውን ኣብ ጎጉል ኣይተፈልጠን። በዚ ኣጋጣሚ ቋንቋ ትግርኛና ተመዝጊቡ ኣሎ ኣሕዋት። እታ ተሪፋትና ዘላ ናሃትና ጻዕሪ እያ ማለት እዩ። ብፍላይ ነዊሕ ዝገበርኩም ኣብ ዝተፈላለየ ሃገራት ዘለኹም ኣሕዋትና ወይ ዝተወለድኩም ኣብ ጎጉል ኣቲኹም ኮሽን ይህብኩም እሞ ነቲ ኮሽን ዝሃብኹም ባዕልኩም ትምልስዎ፣ ትራንስሌት ናብ ትግርኛ ትገብርዎ ማለት እዩ። እዚኣ ተሪፋትና ዘላ እታ ጻዕሪ ናህና። ጎጉል፣ እንዳ ጎጉል ስርሖም ገይሮም እዮም ማለት እዩ። ብፍላይ ብዝያዳ ንክትሪእዋ ትደልዩ ከመይ ጌርካ ትጥቀም ኣብ ዩቱበይ ሸር ኢለልኩም ኣለኹ። ክልተ ሊንክ ገዲፈልኩም ኣለኹ። እንዳ ትራንስሌት ጎጉልን እታ ካብ ትግርኛ ናብ ትራንስሌት ትገብረልና ንዓ ትሕግዘና ገዲፈልኩም ኣለኹ ሊንክ፣ ኣብኡ ክትሪእዋ ትኽእሉ ኢኹም። ሄይ ኣዋልድ ኣወዳት ከመይ ትውዕሉ? ኩላትኩም፣ እዚኣ ንክልቲኣትኩም እያ፣ ኣወዳትኩምን ኣዋልድኩምን። ፊልም ክርኢ ቀንየሲ ኣብ ሰሙን እዚ ማለት እዩ። እዛ ፊልም ካብ ምስ ረኣኹዋ ዋላ ቅድሚ ሕጂ ማለት ዝሪኦ ነበርኩ ፊልማት ከምዚ መብዛሕትኦም ፍቕሮም ገለሲ ፕራይቬት ይሕዝዎ። ሽዑ ኣነ ኻስ ሓሲበ እንታይ ኮን ይጥቀመሉ ኢለ። ለኣኑ መብዛሕትኡ እዚ ግዜ እዚ ሲ ተቐዳዲምና ምስ ኣዕሩኽትና፣ ዓርክና ወይ ኣፍቃሪትና ወይ ኣፍቀርትና ዝኸውን ዘሎ እዩ። ንሰብ ነላልዮ። ድሕሪኡ ኸዓ 6 ወርሒ ኣትሊስት ተሓከመ፣ ድሕሪ 6 ወርሒ ኸዓ ትበኣስ። ካብ ከምኡ ግን ሲ ምስጢር ትበሃል ኣላ ማለት እዩ፣ እዛ ናይዛ ፊልም ማለት እዩ። ሶ ምስ 70 ኣወዳት ወላ ምስ 70 ኣዋልድ ነርካ ሲ nobody knows። ሶ ምስጢር ሓዚ ኢኻ። ኣትሊስት ያኒ ክሳዕ ትፋለጥ ንስኻ ንሳን ሲ ናበይ ገጻ መገዳ፣ ከምዚ ብዛዕባ ህይወታ ኩሉ ነገራት ሲ ሹር ምስ ኮንካ። ድሕሪኡ ኖርማል ማለት እዩ። ያኒ ፓብሊክ ክትገብሮ ትኽእል ኢኻ ሪሌሽንሽፕ ናትካ። ካብ ተቐዳዲምካ ግን ፓብሊክ ትገብሮ፣ ድሕሪኡ ኸዓ ትከሳሰሩስ ምስጢር ግበሮ ኢኹም ተላሊኹም ድሕሪኡ። ኬፍኩም ኢኻ፣ ኬፍኩም ኢልና ኢና። ሰላምኩም ብዛሕ ህዝብና። ኣቶም ሰባት ብዛዕባይ እንታይ ይወሪ ኣሎ፣ እንታይ ይወሪ ኣሎ፣ ገለስ ክበሉ። ናፍቲኣ ክመንት፣ ናፍቲኣ ክንብል፣ ናፍቲኣ ክንብል ጠቕላላ ኣይጠዓመና። ጓላ ጉዳይና ኢና ምስማዕ ስኢንና ዘለና ኣቶም ህዝቢ። ገለስ ክበሉ። ምዃን ንሱ ይኮነን ኣምፂእና። ኣታ ኣብ ሓንቲ ቪድዮ ሲ ተንበብኩስ ጓል ትመስል፣ ተንበብኩስ ጓል ትመስል፣ ተንበብኩስ ጓል ትመስል። ኣብ ምንታይ? ኣብ ፀጉሪ ዓይነይ ጓል መሲለ ወላ ኣብተን ሓጋይ ኣቶም ህዝቢ? እንታይ እዚ? ግደፉ፣ እቶም ህዝቢ ግደፉ፣ ንየበሉ ስራሕ። ኣነ ኣይረኣየክን የለ እንዲ ዘነዋል ዲኹም ከምኡ ትብላ ካብ ኩሉ። ኤጌን ከኣ እሱ ይኮነን ድምፂ ንዋና ነገር ተረዲእኩም። ኣብ ዕድመ ምትራፍ ተጀሚሩ ድዩ? ዝረኣኽዋስ 17፣ ዝረኣኽዋስ 18። እዚኣስ ውድእቲ ጓል ተበልካ ምንኣስ፣ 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 ምንኣስ ኣይትኸውን። እቲኣ ውድእቲ ተበልካ። ከም ሕማቕ ተምሃራይ ዓመት ዓመት ተዘይተዋሒጣትልክን ደግማ ድዮም ዘለኻ? እንታይ ኸ ዕድመን ሃበን፣ ዕድመን ጥዕናን ሃበና ኢልካ እንዳጸለኻስ እንታይ እዩ ነቲ ዕድመ ኸኣ ምጉምማን? እዚ እንጀራ ዘብልዕ ስራሕ ንስራሕ ወይ ከኣ ሓኪያና እሞ ኩላትና በብሓደ ንቆራርጾ። እንታይ ደኣ? ሓደ ኢዳ ምግጃፉ ጥራሕ ክንዲ ባዴላ እዩ። ክትወቅዕ ኸ? ክትወቅዕ? ኣነ ዝዋቕዑ ሪኣ እሞ ከምዛ ጓል እዚኣ ዝወቅዕ ኣይረኣኹን። ኣወቓቕዓ ክሕጉሰካ ብጣዕሚ እያ ትወቅዕ። ስምዓኒ፣ ኣነ ሰራሕተኛ ገዛ እየ ደልየ እምበር ሰብ ክትወቕዓለይ ኣይኮንኩን እኮ ደልየ። ሰብ እኮ ኣይኮነትን ትወቅዕ፣ ሰብ ኣይኮነትን ትወቅዕ። እንታይ ደኣ ከበሮ? ከበሮ ኣይኮነትን ትወቅዕ። ኣንታ ክትወቅዕ ርኢኻ ኣይትፈልጥን። ናይ ብሓቂ እያ ተሐጉሰካ። ናይ ብሓቂ እያ ትወቅዕ። ስምዓኒ፣ እንታይ እያ ትወቅዕ? ሪጎላ ድያ ክትወቅዓለይ? ኣንታ ስፖርት እንዶ ግደፎ፣ እንታይ ስፖርት ግደፎ። ኣነ ስራሕ እብለካ ኣለኹ። ዝወቕዑ ሪኤ እሞ ኣወቓቕዓ ክሕጉሰካ፣ ክትወቅዕ ክትሪኣ ከለኻ ናይ ብሓቂ ክትሕጎስ ኢኻ። እንታይ እያ እሞ ትወቅዕ? ኣብ ውሽጢ ፍርቂ ሰዓት ዘይመልእ እየ ዝብለካ። ጥስቲ ሙሉእ ወቒዓ ደበኽ ተብለልካ። እንታይ እሞ? ሕልበት። ዋይ፣ ንሕልበት ዲኻ?